ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሎሚ 15 ለካቲት 2023 ኣብ ዝተዳለወ ዜናታት፣ ብሪጣንያ ዝመደበሩ ጁኒየር ማይነር ኣንዲያሞ ኤክስፕሎሬሽን ዝበሃል ናይ ዕደና ትካል ኣብ ኤርትራ ካብ ዘካየዶ ዳህሳስ ነሓስን ወርቅን ጽቡቕ ውጽኢት ረኺቡ ምህላዉ ምሕባሩ፣ ኤርትራ ካብ ዕደና ቢሻ ልዕሊ 300 ሚልዮን ዶላር ግብሪ ከም ዝኣከበት ቻይናዊ ኣካያዲ ስራሕ ናይቲ ኣብ ቢሻ ዘሎ ትካል ምሕባሩ፣ ሚኒስትሪ ወጻኢ ጉዳያት ሕቡራት መንግስታት ኣሜሪካ ምስ ዝተፈላለዩ ሰበ ስልጣን ሃገራት ኣፍሪቃ ርክብ ከካይዱ ምዃኖም ዝገለጾም ፍሉያት ልኡኻት ናብ ኣዲስ ኣበባ ኢትዮጵያ ክልእኽ ምዃኑ ምፍላጡ፣ ኣብ ልዕሊ ሰራዊት ኤርትራ ዝተፈላለየ ክስታት ዘቕረበ ብማዕከን ዜና ቢቢሲ ዝወጸ ጸብጻብ፣ ኢትዮጵያዊት ማዕከን ዜና ኣዲስ ስታንዳርድ ብመንግስቲ ኤርትራ ደቅና ተጨውዮምና ኢሎም ዝኸሰሱ ኣብ ትግራይ ዝርከቡ ስድራ ቤታት ሃለዋት ደቆም ክንገሮም ምሕታቶም ምሕባራን፣ ኤሎን ማስክ ካብ ናይ ቴስላ ብርክታቱ ዋጋ 1.9 ቢልዮን ዶላር ብርክታት ንናይ ግብረ ሰናይ ትካል ምውፋዩ ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ፍሉይ ልኡኽ ሚኒስትሪ ወጻኢ ጉዳያት ሕቡራት መንግስታት ኣሜሪካ ምስ ላዕለዎት ሰበ ስልጣን ኢትዮጵያን ካልኦት ሃገራት ኣፍሪቃን ንምርኻብ ናብ ኣዲስ ኣበባ ኢትዮጵያ ክመጽእ ምዃኑ ተገሊጹ። ኣብቲ ብሚኒስትሪ ወጻኢ ጉዳያት ሕቡራት መንግስታት ኣሜሪካ ወጺኡ ዘሎ መግለጺ ከኣ፣ እቲ ናይ ሕቡራት መንግስታት ኣሜሪካ ፍሉይ ልኡኽ ንፍሉይ ልኡኽ ሚኒስትሪ ወጻኢ ጉዳያት ሕቡራት መንግስታት ኣሜሪካ ኣብ ጉዳያት ዓለም ለኻዊ ውሕስነት መግቢ ዶክተር ኬሪ ፎውለር፣ ኣብ ሚኒስትሪ ወጻኢ ጉዳያት ሕቡራት መንግስታት ኣሜሪካ ኣማኻሪት ጉዳያት ኣፍሪቃ ሞሊ ፊ፣ ፍሉይ ፕሬዝደንታዊ ወኪል ኣብ ኣተገባብራ ዋዕላ መራሕቲ ኣሜሪካን ኣፍሪቃን ኣምባሳደር ጆኒ ካርሰን፣ ተሓጋጋዚት ኣመሓዳሪት ዩኤስኤይድ ኣብ ቢሮ ጽንዓትን ውሕስነት መግብን ዲና እስፖሲቶ፣ ተሓጋጋዚት ኣመሓዳሪት ዩኤስኤይድ ኣብ ኣፍሪቃ ሞንደ ዋንያማ፣ ከምኡ ድማ ኣተሓባባሪ ዓለም ለኻዊ ጉዳያት ኤድስን ፍሉይ ልኡኽ ሕቡራት መንግስታት ኣሜሪካ ኣብ ዲፕሎማሲ ጥዕና ጆን ንኬንጋሶንግን ዘጠቓለለ ልኡኽ ከም ዝኾነ ክግለጽ እንከሎ፣ ካብ ዕለት 14 ክሳብ ዕለት 19 ወርሒ ለካቲት ኣብ ዝህሉ ኣኼባ ሕብረት ኣፍሪቃ፣ ኣብ ጎኒ እቲ ኣኼባ ምስ ሰበ ስልጣን መንግስቲ ክራኸቡ ምዃኖም ተገሊጹ ኣሎ። እቲ ናይ ኣሜሪካ ፍሉይ ልኡኽ ኣብ ጉዳያት ዓለም ለኻዊ ቅልውላው ውሕስነት መግቢ፣ ከምኡ ድማ ኣብ ኣፍሪቃ ዘስዕቦ ዘሎ ዘይተመጣጠነ ጽልዋን፣ ከምኡ ከኣ ኣሜሪካ ኣብ ኣኼባ ሃገራት ኣፍሪቃን ኣሜሪካን ዝኣተወቶ መብጽዓታት ብዝምልከት ክዛተዩ ምዃኖም ተገሊጹ። ልኡኽ ኣሜሪካ፣ ኣሜሪካ ንውሕስነት መግቢ ንምስጓም ዘለዋ ተወፋይነት ከደልድልን ብመንግስቲ ኣሜሪካ ብተበግሶ ፊድ ዘ ፊውቸር ኣቢሉ ዘሎ ስራሕ ከጉልሕን፣ ከምኡ ድማ ኣብ ክሊማ ዝጻወር ሕርሻን ጥዕና ሓመድን ስራሕ ንምዕባይን ዝግበር ዘሎ ጻዕርታት ብዝምልከት ዓሚቕ ዘተ ከካይድ ምዃኑ ተሓቢሩ ኣሎ። ኣብ ዓባይ ብሪጣንያ ዝመደበሩ ጁኒየር ማይነር ኣንዲያሞ ኤክስፕሎሬሽን ዝበሃል ናይ ዕደና ትካል፣ ኣብ ኤርትራ ንሱ ኣብ ዘካይዶ ኣብ ያዕቆብ ደዋር ዝበሃል ከባቢ ዝርከብ ናይ ዕደና ቦታ ኣብ ዘካየዶ ዳህሳስ፣ ልዕሊ 2,800,000 ግራም ዝበጽሕ ወርቅን ነሓስን ኣለልዩ ከም ዘሎ ገሊጹ። እዚ ኣብ 2008 ዝተመስረተ ብሪጣንያዊ ትካል፣ ክሳብ ሕጂ ንስርሓቱ ንምምዋል ኣስታት 16.5 ሚልዮን ዶላር ኣዋህሊሉ ከም ዘሎ እውን ገሊጹ። ዋና ኣካያዲ ስራሕን ፈጻሚ ዳይሬክተርን እቲ ኩባንያ ቲዮ ቦቶላስ፣ ኣብ ዝሓለፈ ሰሙን ኣብ ዝተኻየደ ዋዕላ ወፍሪ ኣብ ኣፍሪቃዊ ዕደና ኣብ ኬፕ ታውን ደቡብ ኣፍሪቃ ኣብ ዘስምዖ ቃል፣ ኣብ ያዕቆብ ደዋር ክሳብ 50 ሜትሮ ወሪድና ኣለና፣ ግን ካብኡ ዝዓሞቐ እዩ ዝብል ግምት ኣለና። ነቲ ዕምቆት ንምዕባይ ኣስታት 2200 ሜትሮ ዝኸውን ኩዕቶ ኣልማዝ እውን ወዲእና ኣለና። እቲ ተረኺቡ ዘሎ ቅምሶታት ድማ ክንምርምሮም ኢና። ውጽኢት ምስ ረኸብና ድማ ክንግምግሞ ኢና። ድሕሪኡ ንያዕቆብ ደዋር ዝምልከት መደባትና ዝያዳ ክነማዕብል ኢና ክብል ተዛሪቡ። ክሳብ ሕጂ ነዚ ብሪጣንያዊ ትካል እዚ ናይ ያዕቆብ ደዋር ፕሮጀክት ቀንዲ ትኹረት ዝተዋህቦ ኮይኑ፣ 90 ሚእታዊት ናይቲ ዝገብሮ ዘሎ ኩዕታ ድማ ኣብዚ ቦታ ከም ዝኾነ ሓቢሩ ኣሎ። ብተወሳኺ እዚ ትካል ኣብ ሃይኮታ እውን ናይ ዳህሳስ ፍቓድ ከም ዘለዎ ሓቢሩ። እዚ ብሪጣንያዊ ትካል ኣብ ኤርትራ ናይ ዕደና ዳህሳስ ከካይደሉ ፍቓድ ዝረኸበሉ ቦታታት 210 ትርብዒት ኪሎ ሜተር ከም ሽፍን ክገልጽ እንከሎ፣ እቲ ንሱ ንጥፈታቱ ዘሰላሰለሉ ቦታታት ድማ ኣብቲ ናይ ቢሻ ቅናት ከም ዝርከብ ሓቢሩ። ከም መግለጺ እዚ ብሪጣንያዊ ትካል ከኣ፣ እታ ልክዕ ብዙሕ ተፈላጥነት ዘለዋ ዕደና ዝካየደላ ናይ ቢሻ ቦታ ካብቲ ንሱ ዘለዎ ከባቢ 50 ኪሎ ሜተር ንሰሜን ርሕቐት ከም ዘለዋ ክገልጽ እንከሎ፣ ቢሻ ድማ ዓመታዊ 130,000 ቶን ዚንክ፣ 20,000 ቶን ነሓስ ድማ ይዕደነሉ ከም ዘሎ ሓቢሩ። እቲ ኣካያዲ ናይዚ ትካል ብተወሳኺ ብዛዕባ ናይ መጻኢ መደባቶም ኣብ ዝሃቦ መግለጺ፣ ቀጻሊ ስጉምትና ቅድሚ ተወሳኺ ስራሕ ምውጣንና፣ ነቶም ዝተረፉ 19 ኩዕታ ክካየደሎም ፍቓድ ዝተዋሃበና ናይ ሃይኮታ ቦታታት ቀዳምነት ምሃብን ውጽኢት ናይቲ ኣብ ያዕቆብ ደዋር ዝካየድ ዘሎ መደብ ምግምጋምን እዩ ክብል ጸብጺቡ። እዚ ብሪጣንያዊ ትካል ብተወሳኺ ኣብ በርገባ፣ ዓዲ መሪረይ፣ ሖባ፣ ሸከረት፣ ሻምቦታይ፣ ፍራካታን ዝበሃሉ ቦታታት እውን ዳህሳስን ኩዕታን ኣካይዱ ከም ዘሎ ኣፍሊጡ። እቲ ትካል ኣብ ኤርትራ ኤርትራ ዘተኮረሉ ዘሎ ምኽንያት ድማ እታ ሃገር ብጂኦግራፊያዊ ኣቀማምጣኣ ኣብ ዋልታ ዓረብ ኑብያ ስለ እትርከብ ብመንጽር ዳህሳስ ዕደና ልዑል ተስፋታት ናይ ማዕድናት ዘለዋን ብተዛማዲ ድማ ዘይተተንከፈ ቦታታት ዘለዋ ብምዃና ሓቢሩ። እዚ ትካል ብዛዕባ ኣብታ ሃገር ዝካየድ ዘሎ ንጥፈታት ዕደና ኣመልኪቱ ኣብ ዝሃቦ ሓበሬታ ድማ ኣብዚ እዋን ኣብ ቢሻን ኣብ ዛራን ዕደና ይካየድ ከም ዘሎን ክልቲኦም ብዓብላሊ መልክዑ ብቻይናውያን ኣውፈርቲ ከም ዝውነኑ፣ ካብዚ ሓሊፉ ድማ ሕጊ ማዕድናት እታ ሃገር ኣብቲ ኣብ ሰሜናዊ ግዝኣት ኣውስትራልያ ኣብ ግብሪ ዘሎ ሕጊ ዝተመርኮሰ ከም ዝኾነ፣ እቲ ሕጊ ድማ ብሰበ ስልጣን እታ ሃገር ክትትል ከም ዝገበረሉ ገሊጹ ኣሎ። እዚ ከምዚ እንከሎ ድማ ኤርትራ ካብ መዐደኒ ቢሻ ብግብርን ካልእ ብጽሒታትን ኣስታት 300 ሚልዮን ዶላር ኣታዊ ምግባራ ተሓቢሩ። ኣቦ ወንበር ናይቲ ኣብ ኤርትራ ናይ ዕደና ንጥፈታት ዘካይድ ዘሎ ቻይናዊ ትካል ዚጂን ጂንገሺን ነዚ ዝሓበረ ንዝተፈላለዩ ናይ ዕደና ዕድላት ኣብ ኣፍሪቃ የወዳድረሉ ኣብ ዝነበረ ግዜ እዩ። ኤርትራ ካብ ግብርን ካልእ ብጽሒታትን 300 ሚልዮን ዶላር ምርካባ ካብ ኣብነት ብምጥቃስ ኣብ 2019 ስርሑ ዝጀመረ ትካል ዕደና ቢሻ ካብ ዝኾነ ፕሮጀክት ቢሻ ዚንክ ኮፐር ልዕሊ 32 ሚልዮን ቶን ዚንክ ንዓመት ብምፍራይ ሓደ ካብ ዝዓበዩ መዐደኒታት ኣብ ኣፍሪቃ ይኸውን ከም ዘሎ ገሊጹ። እቲ ቻይናዊ ደቡብ ኣፍሪቃ ካብኡ ተማሂራ ናይ ዕደና ዕድላታ ንትካላት ቻይና ክፉት ክትገብር እውን ተማሕጺኑ። ማዕከን ዜና ቢቢሲ ኣብ ዘዳለዎ ፍሉይ ጸብጻብ፣ መንግስቲ ኢትዮጵያ እቲ ኣብታ ሃገር ን2 ዓመታት ዝጸንሐ ደማዊ ኲናት ሓድሕድ ንኸብቅዕ ኣብ ዝሓለፈ ወርሒ ሕዳር ምስ መራሕቲ ትግራይ ስምምዕ ሰላም ኣብ ዝኸተመሉ እዋን፣ ጉጅለታት ሰብኣዊ ረድኤትን ነበርትን ግን ኣብ ልዕሊ ሰላማውያን ሰባት ዝፍጸም መጥቃዕቲ፣ ብፍላይ ድማ ኣብ ልዕሊ ደቂ ኣንስትዮ ዝበጽሕ ጾታዊ መጥቃዕቲ ከም ዝቐጸለ ሓቢሮም ክትብል ጽሒፋ። ኣብቲ ብማዕከን ዜና ቢቢሲ ተዘርጊሑ ዘሎ ጸብጻብ ድማ፣ ኣብ ልዕሊ እቶም ኣብ ኲናት ትግራይ ኣብ ጎኒ ሰራዊት ፈደራል ኣንጻር ሓይልታት ትግራይ ዝተዋግኡ ሰራዊት ኤርትራ ክስታት ቀሪቡ ኣሎ። ኣብዚ ጸብጻብ ዝቐረበ ክስታት ናብ ሚኒስተር ኮሚኒኬሽን መንግስቲ ኢትዮጵያን ነቲ ስምምዕ ሰላም ዘማእከለ ሕብረት ኣፍሪቃን ርእይቶ ክህቡ በዛ ማዕከን ዝተሰደደ ኮይኑ፣ ክልቲኦም ግና መልሲ ካብ ምሃብ ክቑጠቡ እዮም መሪጾም። ከም ዝፍለጥ፣ ሰበ ስልጣን ኤርትራ ነቲ ዝቐርብ ክስታት ብተደጋጋሚ ጸለመ ብምባል እዮም ክነጽግዎ ጸኒሖም። ኣዲስ ስታንዳርድ እትበሃል ኣብ ኢትዮጵያ እትሕተም ማዕከን፣ ኣብ ኢትዮጵያ ብመንግስቲ ኤርትራ ናይ ዝተጨውዩ መንእሰያት ስድራ ቤት ሃለዋት ደቆም ክንገሮም ጠሊቦም። ኣዲስ ስታንዳርድ ዝተባህለ ማዕከን ዜና ኢትዮጵያ ኣብ ዝዘርግሖ ሓበሬታ፣ ብ18 ጥሪ 2023 ካብ ጉሬ እንዳጋብር ዝተባህለ ጥቓ ከተማ ኣኽሱም ዝርከብ ዓዲ ብሰራዊት ኤርትራ ናይ ዝተጨውዩ 10 መንእሰያት ወለዲ ደሃይ ደቆም ክንገሮም ምሕጽንታ ምቕራቦም ኣፍሊጡ። እታ ማዕከን ኣብ መግለጺኣ፣ እቶም ወለዲ ደቆም ምስ ተጨውዩ ናብቲ ሰራዊት ኤርትራ ኣብ ሽረ ዓስኪሩሉ ዝነበረ ቦታ ብምኻድ ደሃይ ከም ዝሓተቱን፣ ሰራዊት ኤርትራ ካብቲ ቦታ ተንቀሳቒሱ ስለ ዝጸንሐ ደሃይ ዝህቦም ከም ዘይረኸቡ ነዛ ማዕከን ኣብ ዝሃብዎ ቃለ መሕትት ሓቢሮም። እቶም ደቅና ኣባላት ሓይልታት ትግራይ ይኹን ወያነ ኣይነበሩን ዝበሉ ወለዲ፣ ዋላ እኳ ጉዳዮም ንናይቲ ከባቢ ሓይልታት ጸጥታ እንተሓበሩ፣ ብጀካ ናብ ላዕለዋይ ኣካል ሕቶኹም ከነመሓላልፈልኩም ኢና ዝብል መልሲ ካልእ ከም ዘይረኸቡ ነዛ ኣዲስ ስታንዳርድ እትበሃል ናይ ኢትዮጵያ ማዕከን ሓቢሮም ኣለዉ። ዋና ኣካያዲ ስራሕ ትካል ቴስላ ኢሎን ማስክ ዝሓለፈ ዓመት 1.9 ቢልዮን ዶላር ዝግመት ካብ ብርክታት ናይ ትካሉ ቴስላ ንማሕበራት ግብረ ሰናይ ከም ዘወፈየ ኣፍሊጡ። ኢሎን ማስክ 11.6 ሚልዮን ዝበጽሕ ብርክታት ቴስላ ንሓደ ትካል ግብረ ሰናይ ከም ዝሃበ እዩ ሓቢሩ ዘሎ። እቲ ቢልዮኔር ከኣ ዋጋ 1.9 ቢልዮን ዶላር ዝግመት ብርክታቱ ንሓደ ሰብኣዊ ረድኤት ዝቕርብ ናይ ግብረ ሰናይ ትካል ከም ዝሃበ ገሊጹ እምበር፣ እቲ ግብረ ሰናይ ትካል መን እዩ፣ ኣበይ ከም ዝርከብ ግን ኣይሓበረን። ናብ ኮሚሽን ዋሕስን ሸርፍን ኣሜሪካ ዝቐረበ ፋይል ከም ዘመልክቶ፣ ኢሎን ማስክ ኣብ ዝሓለፈ ባጀት ዓመት ኣብ መንጎ ነሓሰን ሕዳርን ኣብ ተስላ ገለ ካብ ብርክታቱ ከም ዝሸጠ ይሕበር። ትካል ተስላ ብዛዕባ እዚ ጉዳይ ኣብ ዝቐረበሉ ሕቶ መልሲ ካብ ምሃብ ተቖጢቡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።